غرباء، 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 غرباء. السلام عليكم ورحمة الله. መበል 92 ደርስ ንኣቱ ኣለና። መበል 92 ደርስ እዚ ቅድሚ ሕጂ ወሲድናዮ ዝነበርና እስም እስቲፍሃም ኢልና ኔርና። እስም እስቲፍሃም ናይ ሕቶ፣ ሕቶ ንጅምረሉ ቃላት፣ ናይ ሕቶ ቃላት ንበይኑ ኣሎ። ከምዚ ሕጂ መን፣ መን ማለት እዩ። ኣይነ፣ ኣበይ፣ ከም፣ ክንደይ፣ ማ፣ እንታይ ሽሙ፣ ክንሓትት ንዝኾነ ነገራት፣ ዓቕሊ ዘይብሉ ነገራት ክንሓትት ማ፣ ማዛ፣ እንታይ፣ ህይወት ዘይብሉ ነገር። አ? ህይወት ዘይብሉ ነገር። ህይወት ዘይብሉ ነገር ማ ኢልና ንጅምር። መን ድማ ህይወት ዘለዎ ነገር መን። ሀል ዶ ገለ ኢልካ ትሓትት። ኣይነ፣ ኣበይ፣ ከም፣ ማዛ፣ እንታይ። እዚ ኩሉ ናይ ሕቶ ቃላት እዩ። ብኡ ኢና ንጅምር። ሕጂ ምሳሌ ሂቡና ኣሎ። ኣብዚ ምሳሌ ኢሉ ኣይነ በክሩን፣ እዚኣ ተጠቂሙ ኣሎ። እዚኣ ኣይነ ወሲዱ ኣይነ በክሩን፣ ኣበይ እዩ ዘሎ በክር? ኣይነ በክሩን ክብል እንከለኹ ኣበይ ኣሎ በክር? ቦታ እየ ዝሓትት ዘለኹ። ኣይነ ክብል እንከለኹ ኣበይ ኣሎ በክር? ኣበይ ኣሎ ክብል እንከለኹ ግዜ ኣይትበንን ኢኻ መልሲ። ኣብ ሰዓት ክንደይ፣ ኣብ ሰዓት ገለ ኣይትብለንን ኢኻ። ብኣይነ ስለ ዝኾነ እቲ መልሲ ናይ ግድን ቦታ ኢኻ ትነግረኒ። ወይ ድኳን ወይ ሹቕ ወይ ኣብ ገለ፣ ገለ ክትብለኒ ኣለካ። ኣይነ በክሩን እንታይ ኢሉ ኣብዚ ሕጂ? በክሩን ፊ ቁርፈቲ ልቂራኣቲ። ኣበይ ዝርከብ ዘሎ በክር? ኣብቲ ቁርፋ፣ ኣብቲ ስታንሳ ናይ ሪዲንግ ሩም ኣብኡ ኣሎ። ፊ ቁርፈቲ ልቂራኣቲ። ሕጂ እታ ኣይነ ኣበይ ኣሎ ትኾን ኣላ ማለት እዩ። ኣበይ ኣለዎ? ናይ ቦታ ሕቶ ስለ ዝኾነት እቲ መልሲ በክር ኣብ ገለ ኣሎ ክትብለኒ ናይ ቦታ ኢኻ ትበኒ መልሲ። ኣይነ። መታ ተትኸውን የላን ኣብዚ መታ። መታ ናይ ግዜ እያ። መዓስ ማለት እዩ። ካብ እቲ ግዜ ኢኻ መልሲ ትበኒ። ኣብዚ ግን ኣየምጽኣን፣ ማ ምሽክላ፣ ምስ ኣምጽኣ ንዛረበላ። ኣይነ በክሩን ናይ ቦታ። ሕጂ እዚ ሕቶ ባዕልኻ፣ ሕቶ ባዕልኻ ግበር ማለት እዩ። ሕቶ ገይሩ ንሱ መልሲ ሂቡካ ኣሎ። ረቕሙል በይቲ 3። እቲ ገዛ ረቕሙል በይቲ 3 ብላ ኣሎ። መልሲ እዚኣ ሂቡና ዘሎ። በክሩን ፊ ቁርፈቲ ልቅራኣቲ፣ ከምኣ ድማ እዚ መልሲ ኣብዚ ታሕቲ ረቕሙል በይቲ 3። ሕጂ ንሕና እንታይ ክንምስርት ኣለና? ሕቶ ክንገብር ኣለና ባዕልና። እንተ ደኣ ኣብዚ ሕጂ ረቕሙል በይቲ 3 ኮይኑ፣ ከመይ ገይረ፣ say for example፣ እዚኣ ሕጂ ቅድሚ ኣይነ በክሩን እንተዘይትህሉ፣ በክሩን ፊ ቁርፈቲ ልቂራኣቲ ትኸውን። ነዚኣ ከመይ ገይረ ሕቶ ምገበርኩ ነይረ ካብዚኣ መልሲ? በክሩን ፊ ቁርፈቲ ልቂራኣ። ሕተት ነዚኣ ተዝብለኒ፣ of course፣ ፊ ቁርፈቲ ልቂራኣ ናይ ቦታ ስለ ዝኾነት፣ ኣይነ ከውርድ እየ ካብዚ። ኣይነ ኣምጽኤ፣ ኣይነ በክሩን ክብል እየ። ሽዑ በክሩን ፊ ቁርፈቲ ልቂራኣ እብል ኣለኹ። ኣብዚ ኸ ሕጂ ናይ ዋጋ ክበኒ ኣሎ። ረቕሙል በይቲ 3። እቲ ናምበር ናይ ገዛ ቁጽሪ 3 እዩ። ረቕሙል በይቲ 3። እንታይ ዓይነት ናይ ሕቶ፣ ሕጂ ሕቶ ክንፈጥር ኣለና ወይ ከመይ ጌርና ሕቶ ከም ንገብር? መልሲ ባዕሉ ሂቡና ኣሎ። በክሩን ፊ ቁርፈቲ ልቂራኣ ኢሉ፣ ዳሕራይ ኤግዛምፕል ድማ ኣይነ በክሩን። ሕጂ ካብ ረቕሙል በይቲ 3፣ እቲ ናይ ገዛ ናምበር 3 ካብ በለና፣ ከመይ ገይረ ክሓትት ነዚ ዓይነት መልሲ? ረቕሙል በይቲ 3 እንተ ኢሉኒ። ኣነ ክፍተን? ትፈደል። ካብዚአን ሓንቲ እየ ከውፅእ፣ ካብዚአን ግሩፕ። ኦኬ። ካብዛ ምስ ላዕሊ ዘለዋ፣ ኦኬ። እወ። ካብዚአን። ረቕሙል በይቲ 3 ስለ ዝበለና፣ ሕጂ፣ 3 ድማ፣ ረቕም ድማ ምስ ከም እያ ትኸይድ። ከም ረቕም ኣልበይት። ኣይዋ። ሕጂ ከም ረቕሙል በይቲ 3። ረቕሙል በይቲ 3። ከም እንተ ኢለ ኣብዚ ሕጂ ከም ረቕሙል በይቲ። ከም ረቕሙል በይቲ ይብል ኣለኹ። ከም ረቕሙል በይቲ። ኣልበይቲ። ሕጂ ከም ክትብል ትኽእል ወይ ድማ እዚኣ ድማ እንተምጺኻ ማ ሁወ ረቕሙል በይት እንተ ኢልካ፣ ረቕሙል በይት፣ በስ ብከም ንኺድ፣ ከም ረቕሙል በይት 3። ላኖ ከም ብዛዕባ ይሓትት ኣሎ። ኣብዚ ኸ ሕጂ መልሲ ሂቡና ኣሎ። ሃዚ ምስጠራ ኢሉ። ኣነ ክፍትና? ትፈደል። ሃዚ ምስጠራ። እዚኣ ምስጠራ እያ። ኣይነ ልምስጠራ? ኣይዋ። ኣይነ ልምስጠራ? ኣይነ ልምስጠራ? ኣቤላ ምስጠራ? ኣቤላ እታ መስመር? እቲ እወ። መልሲ እንታይ ክኸውን ኣለዎ? هذه مسطرة። እታ መልሲ هذه المسطرة። ኣብ ሕቶ ክንቅይራ ከለና ከዓ أين المسطرة? መልሲ ክኸውን እዩ፣ ግን ሽወያ ግራማቲካሊ እዚኣ ዶ እንተኢለካ እያ هذه ትብለኒ። هذه مسطرة፣ እዚኣ ምስጠራ ድያ ኣይኮነትን هذه ክትብለኒ ኢኻ። ኦኬ፣ هل هذه المسطرة? أيوه، هل هذه مسطرة? هل هذه هل هذه ኣሊፍ ላም ተእትወልና ዶ? هل هذه المسطرة? هل هذه مسطرة? مسطرة. هل هذه مسطرة? እዚኣ ዶ ምስጠራ እያ? نعم هذه مسطرة ክብል ማለት እዩ። نعم هذه مسطرة። أين ግን ቦታ ክትነግረኒ ኣለካ። ኣብ ገለ ቦታ ኣላ እቲያ ምስጠራ። هل هذه مسطرة? نعم هذه مسطرة። ሕጂ እዚ መልሲ ኣሎ። نعم بكر يقرأ في المصحف الشريف። نعم በክር የንብብ ኣሎ። እንታይ እያ እቲ ሕቶ ሕጂ ነዚኣ? እንተ ደኣ መልሲ نعم بكر يقرأ في المصحف الشريف ኮይና እንታይ ክሓትት ኣለኒ? ኡሙ ረሻድ ሪጋኻ ኣኺላ። ኦኬ። نعم بكر يقرأ في المصحف الشريف። እቲ ሕቶ። እቲ ሕቶ ماذا نعم ስለ ዝኾነ ሕጂ። هل بكر هل بكر يقرأ في المصحف الشريف؟ أيوه، هل بكر يقرأ في المصحف الشريف؟ نكمل. بكر يقرأ في المصحف الشريف. نعم بكر يقرأ في المصحف الشريف። ብهل። ሶሪ፣ ንድሕሪት ክምለስ ቁሩብ። እቲኣ ቁፅሪ رقم البيت 3፣ كم رقم البيت? እንታይ ዝበሃል ክትብል ትኽእል? ما هو أيوه. رقم البيت ክትብል أيوه، أيوه፣ ትኽእል። أيوه. أيوه፣ ኣነ ከማን ሽወያ ክጅምራ ደልየ ነይረ፣ ላኪን ዳሕራይ ኢለ ኣብቲ ዘለና ንትረፍ ክትብል ትኽእል። ما هو رقم البيت? رقم البيت 3። እንታይ እቲ رقم البيت? ወይ كم هو رقم البيت? ما شاء الله። ኦኬ፣ ኣብዚ ኸ أنا أحمد። ሕጂ መልሲ ኣነ ኣሕመድ ይብል ኣለኹ። እንታይ እቲ ሕቶ? እንታይ ክሓትት? ፈርስት ኦፍ ኦል ካብዚኦም እስም እስትፍሃም እንታይ ክመርፅ ኣለና? هل ዶ ولا من ولا أين ولا ቀዳማይ? ኣነ ክፍትን። أيوه. من። من፣ እዎ። من፣ من እብል ኣለኹ። من፣ من። ባይ ዘ ወይ من እያ። እንተ ደኣ من ኮይና حرف جر እያ። من፣ من። أنت። أيوه، ما شاء الله عليك. من أنت? من أنت? ሕቶ። من أنت? መን ኢኻ ንስኻ? أنا أحمد። ሕጂ من ፈትሓ ከስራ ኣይትሃባ። من أنت እንተ ኮይና መልሲ من لأنه حرف جر እያ። من أنت? الرجل يشرب الماء። الرجل يشرب الماء። يشرب الماء። እቲ ሰብኣይ ማይ ይሰቲ። ሕጂ ድማ ባይ ዘ ወይ እዚ ሕጂ الرجل يشرب الماء معناه نعم الرجل يشرب الماء ከምኣ ማለት እዩ። الرجل يشرب። ኦኬ። እወ፣ هل ኣይምፅኣን نعم ኣይበለናን እምበረይ ኣላታ ማለት እዩ። هل الرجل يشرب الماء? هل الرجل الرجل يشرب الماء? الماء. هل الرجل يشرب الماء? نعم، الرجل يشرب الماء. ሕጂ ካብዚ ብዙሕ ዓይነት፣ እዚ ሕጂ ናይ ኤግዛምፕል እዩ። በስ ላኪን እዚ ጽቡቕ፣ እዚ እስመ ልኢሻራ እንታይ፣ እስመ እስትፍሃም ከመይ ጌርና ከም ንጥቀመሉ። أين بكر? بكر في غرفة القراءة. رقم البيت 3. كم رقم البيت? 3. ወይ رقم البيت 3. أو ما هو رقم البيت? رقم البيت 3. هذه مسطرة. هل هذه مسطرة? نعم، هذه مسطرة. ኣብዚ ሕጂ ድማ نعم بكر يقرأ في المصحف الشريف. ሕጂ ብጀካ እዚ እስኪ ንፈትን፣ ብጀካ كم ካልእ ተነምጽእ ኣይምጽዓየን ነይሩ። أين ተንብል፣ أين رقم البيت? ሕቶ እዩ። أين رقم البيت? እቲ መልሲ ግን رقم البيت 3 ኣይከውንን እዩ። أين ካብ በለኒ ክትሓትት ትኽእል፣ أين رقم البيت ክትብል። ግን እቲ መልሲ رقم البيت 3 ኣይመፅእን እዩ ፈፂሙ ነዚ። هذه مسطرة، أين المسطرة؟ أين ተትኸውን أين المسطرة ተዝብል ከክንዲ هل المسطرة في الرف أو على الرف ገለ ምበልኩ ነይረ። እቲ ቦታ ምነገርኩ ነይረ። ኣብዚ ግን هذه مسطرة تأكيد ማለት እዩ። እዚኣ مسطرة እያ። هل هذه مسطرة؟ نعم، هذه مسطرة። ኣብዚ ኸ هل بكر يقرأ في المصحف الشريف؟ نعم، بكر يقرأ في المصحف الشريف። ወይ ድማ لا، بكر يقرأ في كتاب التاريخ። ወይ ዝኾነ لا ወይ نعم ማለት። ኣብዚ ኸ أنا أحمد، ኣነ ኣሕመድ እየ። እቲ ሕቶ من أنت؟ أين ክብል ኣይክእልን እየ። أين أنت ክብል እንተኾይነ ኣነ ኣብ ገለ ኣለኹ ማለት እዩ። من أنت؟ هل الرجل يشرب الماء؟ نعم، الرجل يشرب الماء። ኩሉ ሓደ ነናቱ ኣለዎ ካብዚኦም ምስማዕ ነቲ ሕቶ። ካብቲ መልሲ ርኢና ድማ እቲ ሕቶ እንታይ ምዃኑ ክንፈልጥ ንኽእል። أكتب أسئلة። እቲ ኤክሰርሳይስ እንታይ? እቲ تدريب أكتب، اكتب أسئلة። ጸሓፍ ሕቶታት፣ መልሲ ዘይኮነስ ሕቶ ግበር ማለት እዩ። أسئلة كما في المثال። ሕጂ التدريب السابع። اكتب ነይራ እቲኣ፣ እዚኣ كون، كون جملا። جمل ማለት ስነ ሓሳብ ወይ جملة። جمل ማለት ፕሉራል ናይ جملة። جملة ሓንቲ እያ፣ جمل ፕሉራል። ሕጂ جملة እንተ ኢለ እዚኣ جملة፣ جملة ንሓንቲ እያ። جملة፣ جملة ንሓንቲ ሰንተንስ። جمل እንተ ኢለ ፕሉራል ማለት እዩ። ወሲድናዮ ነርና። ሕጂ እንታይ እዩ? جمل ኣይኮነ እዚ፣ جمل። እቲ ደማን ፈትሓን እዩ እቲ ፕሮናውን ዝፈላልዮ ዘሎ። جمل፣ جمل ማለት ፕሉራል ናይ جملة። جملة ሓንቲ እያ፣ جمل። جمل እንተ ኢለ ግን፣ جمل እንተ ኢለ ግን ካልእ ማዕና እዩ ዝህብ ዘሎ። جمل ማለት ግመል ማለት እዩ። جمل። እዚኣ ግን جمل። ከይንጋገ። جملة ሕጂ ብትግርኛ እንታይ ትኾን ኣላ? ስነ ሓሳብ። ስነ ሓሳባት። ቃላት። ወይ ድማ ሙሉእ ሓሳብ ትገልጸሉ ቃላት ብእንግሊሽ ሰንተንስ ዝብልዎ። ብትግርኛ ከዓ ሰንተንስ ከ እንታይ ንብላ ኢና? ስነ ሓሳብ ኢልና ነርና ምሽ? ስነ ሓሳብ ዲና ኢልና ነርና? ስነ ሓሳብ፣ ሙሉእ ሓሳብ፣ ኦኬ። ሙሉእ ቃል ትገልጸላ ማለት። ሕጂ جملة ሓደ እያ። እንተ እዚ جمل ግን ካብ ሰለስተ ንላዕሊ ማለት እዩ። ስነ ሓሳባት جملة፣ جمل። እዚ ግን جمل ግመል እዩ፣ ካልእ ማዕና እዩ። خالص جمل፣ እዚ جمل ፕሉራል ናቱ جمال ክኸውን እዩ። ናይ جمل جمال እዩ። እዚ ግን جملة፣ جمل። كون جملا ክብል እንከሎ ስነ ሓሳባት መስርት ወይ ፍጠር። كون ኩሉ ሻዕ እቲ ሕቶ كون جملا። እንሀለ ሕጂ فيه ሂቡኒ المصحف بكر شريف يقرأ። በታቲንዎ ኣሎ ሕጂ ነቲ ቃላት ኩሉ። ንሕና ክንጥርንፎ ኣለና፣ جملة ክንገብር ወይ ስነ ሓሳብ ክንገብር። ካብዚ ብምንታይ ክንጅምር ኢና? ከም ድላይና ወይ ብاسم ወይ بفعل። باسم እንተጀሚርና جملة اسمية፣ بفعل እንተጀሚርና جملة فعلية። ኦኬ፣ ኣነ ክፍትን። تفضل. يقرأ بكر في المصحف الشريف. ኦኬ፣ بكر يقرأ في المصحف الشريف። እዚኣ جملة فعلية፣ ስነ ሓሳብ بفعل ጀሚራ بيقرأ። طيب፣ ካልእ جملة መን ንዓ፣ ካልእ ዓይነት جملة መን ክፈጥር ይኽእል? من يبدأ؟ من يكون؟ ኣቡ ዓብደላ እንታይ ኢሉ? بكر يقرأ بكر፣ ቀዳመይቲ يقرأ መፅያ፣ ድሕሪ يقرأ بكر في المصحف الشريف። እናለ يقرأ ቀዳመይቲ መፅያ፣ بكر في ሳልሰይቲ፣ እዚኣ ቀዳመይቲ ገይርዋ፣ እዚኣ ካልኣይቲ ገይርዋ፣ يقرأ بكر ሳልሰይቲ እዚኣ ገይርዋ፣ ራብዓይቲ እዚኣ ገይርዋ፣ ሓምሸይቲ እዚኣ ገይርዋ። يقرأ بكر في المصحف الشريف ኢሉ። ኦኬ፣ እዚኣ جملة። ወይ بكر ኢልና ክንጅምር? أيوه، بكر እንተኢልኪ፣ أيوه. بكر يقرأ في المصحف الشريف. أيوه. እሞ ረሻድ ድማ ነዚኣ ቀዳመይቲ ገይራታ፣ ነዚኣ ካልኣይቲ ገይራታ፣ ካልእ ከም ዘሎ። بكر يقرأ في المصحف الشريف። ሕጂ بيقرأ بفعل እንተጀሚርካ ነቲኣ جملة جملة فعلية ትበሃል። باسم እንተጀሚርካ ነቲኣ جملة جملة اسمية ትበሃል። ወኩሉ ሻዕ እንተ ደኣ ክልተ ዓይነት جملة ኣለካ፣ جملة اسمية እቲኣ ስትሮንግ ትበሃል። بكر يقرأ في المصحف الشريف። ኦኬ፣ ካልእ ኸ? خفيف ዓላ ንህለ። ሕጂ እቲ ቃላት እንተ ደኣ ቀዳማይ ቃላት ክንፈልጦ ኣለና፣ ከምቲ ዝወሰድናዮ ቅድሚ ሕጂ። ኸፊፍ ማለት ኸፊፍ ማለት እዩ፣ ረቂቕ። ዓላ ማለት ኦን ቶፕ ኦር ሲታር መጋሪጃ ወይ ሲታር። ኣሹርፋ ባልኮኒ። ባብ ማለት ማዕጾ። ኦኬ፣ ሕጂ መን ህበኒ እዚኣ ጅምላ? ሕጂ እቲ ሂንት ክንፈልጦ ዘለና እንታይ፣ እንተ ደኣ ኣብዚ ከስራ ርእየ፣ ከስራ ርእየ፣ ምስኣ ትኸይድ ቃል ኣላ። እዚኣ ከስራ ዝሃበታ ቃል ኣላ፣ ከም ማግኔት። ነዚኣ ባቡን ነይራ ትኸውን ወይ ባባ ነይራ ትኸውን፣ ግን ናይ ግድን ምስ ከስራ ዘምጻታ ገለ ነገር ሓርፍ ቅድሚ ኣሎ። ሕጂ እዚ እንታይ የቃልለለይ? ክልቲአን ሓርፍ ትኻን ትኻን ዝመጹ ክመርጽ እኽእል እየ ማለት። ኣነ ክፍትን ዶ? ኣትፈደል። ኦኬ። እንታይ ኢና ኢልና ሕጂ? ኸፊፍ፣ ፎኪስ እዩ፣ ዓላ፣ ኣብ ልዕሊ፣ ሲታር፣ መጋረጃ፣ ሹርፋ፣ ባብ። ሹርፋ ድማ ባልኮኒ። ባልኮኒ ማለት። ኦኬ፣ ቦሎኮና። ባብ ድማ ማዕጾ። ኦኬ። ሹርፋ። ሕጂ ሂንት ሂቡካ ዘሎ ኣቡ ዓብደላ፣ ከስራ ዘለዎ ኣብዚ ቅድሚኡ ሓደ ሓርፍ ኣሎ ምስኡ ዝኸይድ ከም ጅምላ ብሓደ እዩ ዝመጽእ። ወላ ንሱ እንተፈላልይዎ ብሓደ ዝመጽእ ነገር ኣሎ ቅድሚኡ። ካብዚአን ዋሕድ፣ እትነይን፣ ተላተ፣ ኣርባዕ፣ ካብዚአን ኣርባዕተ ሲ ምስዚኣ ከም ብሓደ ዝመጽእ ቃል እዩ። ሰፐሬት ክትገብሮ ዘይትኽእል ኣሎ ካብዚአን። እዋ፣ እዋ፣ ኣሹርፋ ይብል። ኣሹርፋ። ሹርፋ ባልኮኒ። ዓላ ባቢ ሲታሩን ኸፊፍ። ኦኬ። ሕጂ ዓላ እንተ ኢልካ፣ ኦኬ፣ ኣሹርፋ ኢልካ ቀዳማይ። ኣሹርፈቲ ዓላ ባቢ ኢልካ። ኣሹርፈቲ ዓላ ባቢ ሲታሩን ኸፊፍ። ኦኬ። ሓንቲ ጌጋ ኣላትካ ሕጂ። እቲኣ ጌጋ እንታይ? በዚኣ ጀምር። ዓላ ባቢ ይበል። ዓላ ባቢ። ኦኬ። ዓላ ባቢ፣ ዓላ ባቢ እንታይ? ኣብ ማዕጾ ናይ ምንታይ? ዓላ ባቢ ሹርፋ። ኣይዋ። ሪኢኻ እቲ ሎጂክ፣ እቲ መን ቀዳማይ ከም ዝመጽእ። ዓላ ባቢ እንተ ኢልካ ኣብቲ ማዕጾ ናይ እንታይ ትብል ኣለኻ? እንሀለ። ዓላ ትብል ኣለኻ። ዓላ ባቢ ትብል ኣለኻ። እዚአን ክልተ ብሓደ ዝመጻ እየን። ለኣኑ ዓላ ሓርፊ ጀር። ዓላ ባቢ፣ ዓላ ባቢ እንታይ እሞ? ዓላ ባቢ እንታይ? ኣብቲ ማዕጾ ናይ ምንታይ? ዓላ ባቢ እንተ ኢልካ ሕጂ እንታይ ተሪፉ ኣሎ? ኸፊፍ፣ ሲታር፣ ሹርፋ ኣሎ። እንታይ እቲ ሎጂክ ዝኸውን? ሹርፋ ትመጽእ። ሹርፋ ክትመጽእ እያ። ኣብቲ ማዕጾ ናይ ሹርፋ ኢኻ ትብል ዘለኻ። ኣብቲ ማዕጾ ናይ ባልኮኒ። ነዚ ሕጂ ብኸምዚ ቀዳማይ ዓላ ባቢ ሹርፈቲ። ሕጂ ሪኢኻ እንተስተብሂልካ ሰለስቲኡ ከስራ ኣሎ። እዚኣ ከስራ ኣለዋ፣ እዚኣ ከስራ ኣለዋ። ንሕና እንታይ ኢና ቅድሚ ሕጂ እዚ ሓርፊ ጀር እንተኾይኑ፣ እዚ እቲ ግራመር ዝጠቕመካ ኣብቲ እንታይ ሽሙ፣ እቲ ግራመር ናይ እንታይ ሽሙ፣ ነቲ ጅምላ ጽቡቕ ገይሩ እዩ ዘተሓሕዞ። ባቢ ከስራ ኣለዎ፣ ዓላ ቅድሚኡ መጽያ። ኣብዚ ድማ ባቢ ሹርፈት ኢልና፣ ሙዳፍ ወሙዳፍ ኢለ ቅድሚ ሕጂ ዝበልናዮ፣ እንተ ደኣ ሓደ ናብ ሓደ ዝጽጋዕ። ባብ እንተ ኢልካ፣ ባበ ሹርፋ፣ ወይ ኪታቡ መሓመድ፣ ወይ ቀለሙ ኢብራሂም እንተ ኢልካ፣ እቲ ሓደ ናብ ሓደ እዩ፣ እቲ ሓደ ቢሎንግስ ቱ ዚስ ትብል ኣለኻ። ሕጂ ባቡ ሹርፋ፣ ወላ ዓላ እንተዘየምጻኻ፣ ባቡ ሹርፈት እንተ ኢልካ፣ ማዕጾ ናይ ባልኮኒ ማለት እዩ። ሕጂ ዓላ ባቢ ሹርፈቲ፣ ኣሃ፣ ጽቡቕ ኣለኻ። ሓደ፣ ክልተ፣ ሰለስተ፣ ጽቡቕ ጌርካ ኣለኻ። ወስኽ። ባቢ ሹርፈቲ ሲታሩን ኸፊፍ። ኣይዋ። ሕጂ ርኢኻ እንተስተባሂልካ፣ እዚኣ ሲታሩ ደማ ኣለዋ፣ እዚኣ ድማ ደማ ኣለዋ፣ ኸፊፉን። ንምንታይ? እዚኣ ሲታር፣ ነዚኣ ሲታር፣ ነቲኣ መጋረጃ ዲስክራይብ ትገብር። እንታይ ትብል ኣለኻ? ረቂቕ ድዩ ዋላ ተሪር? ኸፊፍ ትብል ኣለኻ። ሕጂ እዚኣ ከም ሲፋ እያ። ሲፋ ማለት ብዓረብ ዲስክራይብ ነቲ ሲታር ኢኻ ትገብር ዘለኻ። ኣብዚ ግን ዓላ ባቢ ሹርፈቲ ክትብል እንከለኻ፣ ማዕና ዳ ቢትባዕ ለሃዛ። ዓላ ባቢ ሹርፈቲ። ዓላ ባቢ ኢልካ እንተ ደኣ ሲታር ኣምጺኻ፣ ጅምላ ኣይትኸውን እዩ። ዓላ ባቢ ሲታሩን። እንታይ ዓላ ባቢ ሲታሩን? ዓላ ባቢ ሹርፈቲ ሲታሩን ኸፊፍ። ያዕኒ፣ ሃዛ ዓላ ባቢ ኣሹርፈቲ ሲታሩን ኸፊፉን። ሲታር፣ ወዚኣ ሲፋ ናይ ሲታር እያ። ሲታር። ستار እንታይ ዓይነት ستار እዩ? رقيق ድዩ ولا ثقيل ولا خفيف? خفيف ኢልካኒ። مين معايا تاني? واضح ولا شوية ክብድ ኢሉ እዩ? By the way ኣይትሰንብዱ፣ لأنه እዚ ቀሊል ክመፅእ እዩ። بس لازم ክንጋገ ኣለና عشان نعرف። እዚ ኣብዚታት እቲ ግራመር እንታይ ሽሙ ፅቡቅ ገይሩ ዘተሓሕዝ። እቲ ማዕና ምፍላጥ፣ እቲ ቮካብለሪ ምፍላጥ ሓደ፣ ናቱ ድማ ግራመር ቁሩብ ትለይ። ግራመር ናይ ግድን ፍዕል ፋዕል ገለ ክንብል ዘይኮናስ ኣተሓሕዛ ገለ። ሕጂ ኣብዚ بابي ስለ ዝኾነ ተረዲኤ ኣለኹ። على ቅድሚኡ ክትመፅእ ኣለዋ። ሕጂ እዚኣ ምስዚኣ ናይ ግድን ክትመፅእ እያ። ዳሕራይ ክደሊ እየ ሳልሰይቲ እንታይ ክትኸውን? ብሎጂክ شرفة ክትኸውን እያ። على باب الشرفة። ዳሕራይ ዝቐለለ ቀሊል እዩ። ستار خفيف። ኣብዚ كثيرة كتب المكتبة في። ሕጂ ቅድሚ ምምራፅና ንርአ። في ኣሎ። في ካብ ዘሎ እዚኣ في ን እዚኣ كسرة ዘለዋ ብሓደ ክመፅእ እዩ። እዚኣ ኣቐዲማ ክትመፅእ እያ፣ ዳሕራይ مكتبة። في المكتبة ክብል እየ ናይ ግድን። لأنه ንምንታይ? في ቅድሚኣ ክትመፅእ ኣለዋ እዚኣ كسرة ክትኸውን። ንሱ ምስ كسرة ሂቡኒ ኣሎ مكتبة ኢሉኒ። مكتبة ካብ በለኒ እቲ hint እንታይ? في ቅድሚኣ ትመፅእ ኣላ ማለት እዩ። في المكتبة ክብል እየ። تفضل. إن شاء الله. في المكتبة. أيوة، في المكتبة. كتب. كتب. كثيرة. كثيرة. أيوة، ما شاء الله عليك. ሕጂ في المكتبة ንብል ኣለና። ኣብቲ مكتبة كتب እዚኣ كثيرة እንታይ እያ? كثيرة ማለት እያ። ከምታ صفة ማለት صفة ወይ describe ክንገብር እንከሎና እንተ ደኣ እዚኣ ضمة ኣለዋ፣ እዚኣ ضمة ክህልዋ፣ እዚኣ فتحة እንተኮይና እዚኣ فتحة። ከምዛ ሕጂ حرف الجر ቅድሚኣ እንተ ደኣ መፅያ እቲኣ اسم مجرور ከም ዝኸውን ኣብዚ ድማ ከምኡ። ኣብዚ ستار ضمة ነይርዎ፣ خفيف ضمة ኣለዎ። كتب كثيرة፣ كثيرة ጠጠው ንክብል ኢለ እየ كثيرة ዝብል ዘለኹ። እንተ ደኣ ከብርህ ኮይኑ እቲ ቦታ ናይ ግራመር ናታ كتب كثيرة ክብል ኣሎ። ከምዛ كتب كثيرة። في المكتبة كتب كثيرة። ኣብቲ ላይብረሪ ብዙሕ መጻሕፍቲ ኣለዉ። تفضل። እና ለብዚ ሕጂ الأسد ብضمة ተወዲኡ ኣሎ። الحيوان ብكسرة ተወዲኡ ኣሎ። والنمر ብضمة ተወዲኡ ኣሎ። حديقة ብكسرة ተወዲኡ ኣሎ። في ድማ ሂቡኒ ኣሎ። እናለ ሕጂ ከምዛ ዝሓለፈት ከምዚኣ እያ። ከምዚኣ ናይ ኣቡ ዓብደላ ዝገበራ على باب الشرفة። By the way ኣስተባህሉ ሕጂ ብዚ كسرة ኣሎ፣ ኣብዚ እውን كسرة ኣሎ። ግን على الشرفة ክኸውን ድዩ ኣይከውን? على باب الشرفة ኢልና። ኣብዚ ድማ ከምኡ ተመሳሳሊ። ኦኬ፣ ኣነ ክፍትን። أيوة. ኦኬ፣ እንታይ ንብል ኣብዚኣ? الأسد والنمر في حديقة الحيوانات. الأسد والنمر في حديقة الحيوان. أيوة. Yeah. That's good. ብኻልእ፣ ኦኬ፣ صحيح. الأسد والنمر في حديقة الحيوان. ኣንበሳን ንምርን ኣብ حديقة الحيوان። ብኻልእ جملة እንተ ደኣ ክተምፅኦ ኮይንካ፣ ከምዚ ሕጂ ኣብዚ ምፅኦ ዘሎ፣ ብحرف جر እንተ ደኣ ትጅምር ኮይንካ እቲ جملة። في حديقة الحيوانات. No, no, ከምዛ ዘላ في حديقة في حديقة الحيوان. أيوة، في حديقة الحيوان. حيوان، ኦኬ። الأسد والنمر. الأسد والنمر، ኦኬ። في حديقة الحيوان الأسد والنمر، ኦኬ። ما شاء الله. الأسد والنمر في حديقة الحيوان ወይ في حديقة الحيوان الأسد والنمر. كويس. Not المسجد. المسجد بكر في يصلي. By the way፣ እዚ كسرة ضمة ኣብዚ ምፍላዩ hint ከመይ ጌርና ከም ነቲ جملة ከም ንኣስሮ ማለት። ምልክት ማለት። ምልክት ማለት እዩ። المسجد ክብል እንከሎ المسجد معناه إشارة ምልክት ዝህበና ኣሎ። ቅድሚኡ ገለ ነገር ኣሎ ክመፅእ ኣለዎ። ሕጂ ኦኬ፣ መን ክገብር ይኽእል እዚኣ جملة? መን ክኣስራ ይኽእል? بكر. أيوة. يصلي. أيوة. في المسجد. أيوة، ما شاء الله عليك. بكر، أيوة، بكر يصلي في المسجد. في المسجد. نعم، بكر، نعم. بكر فاعل مبتدأ، بكر. أيوة. بكر. ዳሕራይ يصلي ይሰግድ፣ يصلي، يصلي. بكر يصلي في المسجد. እንሀለ في حرف جر، المسجد مجرور بفي. مسجد. في المسجد بكر يصلي ክትብል ወይ ድማ እወ بكر يصلي في المسجد። ናይ ኩሉ بكر يصلي في المسجد ወይ في المسجد بكر يصلي። እወ ኩሉ እወ እዚ ብሙብተዳ ጀሚርክዮ፣ ብሽም ጀሚርክዮ። እዚ ድማ ብሽብሂ ጃር ወመጅሩር፣ ሓርፊ ጃር ወመጅሩር ንብሎ። ነዚ ጃር ሓርፊ ጃር እዩ፣ ጃር ብልዎ። ወልመጅሩር እስም፣ ሓርፊ ጃር ብሽብሂ ጁምላ ይበሃል። እንተዳ ንጁምላ ዝመስል። ግን እታ ብሽም ክትጅምራ እንከለኻ እወ ሞር ሞር ሰንስ ትህበካ። ሞር ቀዊ፣ ጁምላ ቀዊ። እወ بكر يصلي في المسجد. بارك الله فيك. بكر يصلي في المسجد ወይ في المسجد بكر يصلي. ሕጂ كبير እንሀለ ዳኢመን እቲ ምልክት ዝተባህሉ ከስራ ኣለዎ። كبير مكتب خلف። እዚ خلف ኩሉ ሻዕ ፈትሓ እዩ፣ لأنه ዘርፍ መካን ስለ ዝኾነ። ዘርፍ መካን ድሕሪት፣ خلف ማለት ድሕሪት ማለት ድሕሪ ገለ። خلف ኣብዚ بكر ሽም እዩ፣ ከም ሙብተዳ ወይ ፋዕል ክኸውን ናይ ግድን። بكر ደማ ካብ ዘለዎ يجلس ፍዕል እዩ። ሕጂ መን ፍትን እዚኣ? ኣነ ክፍትን? ኦኬ። بكر بكر يجلس. ኦኬ፣ بكر يجلس. خلف، أيوة. خلف. خلف، أيوة، ما شاء الله. بكر يجلس خلف. خلف خلف. خلف مكتب كبير. أيوة. ሕጂ እንታይ ኢኻ ኣብዚ እንታይ ኢልካ? بكر ኢልካ። بكر يجلس፣ እዚ ባዕሉ ጁምላ እዩ። ወላ እንተ ዘይቀጸልካ بكر يجلس ኮፍ ይብል ኣሎ። بكر يجلس፣ بكر ኮፍ ይብል ኣሎ። ኦኬ፣ እዚ ጁምላ እዩ። ግን ሕጂ ነቲ ጁምላ ሞር ኣጸቢቕካዮ፣ ዲቴይልስ ሂብካኒ። بكر يجلس خلف ኢልካኒ፣ ድሕሪት፣ ድሕሪ እንታይ? خلف፣ خلف ኩሉ ሻዕ ዝተባህሉ بكر ደማ يجلس ፍዕል ሙዳርዕ፣ خلف ኩሉ ሻዕ ፈትሓ እያ ዘለዋ፣ لأنه ዘርፍ መካን ስለ ዝኾነ። خلف ዳሕራይ ከ مكتب ኢልካ። ሕጂ مكتب፣ مكتب፣ ሕጂ مكتب ኢልካ ጠጠው ተትብል ማዕና ሂበንን እዩ ገና። ሕጂ بكر يجلس ኢልካ ጠጠው ተትብል ማዕና ኣለዎ። ኣብዚኣ بكر يجلس ኮፍ ይብል ኣሎ። بكر يجلس خلف እንተ ኢልካ ድማ ኖ፣ ገና ክትቕጽል ኣለካ። እዚኣ ካብ ኣምጻእካ ናይ ግድን خلف እንታይ? خلف ድሕሪ እንታይ? ወይ ነዚኣ ደምሲስካ بكر يجلس በለኒ፣ بكر ኮፍ ይብል ኣሎ። ወይ ድማ بكر يجلس خلف ኢልካ ቀጽል። خلف እንታይ? ድሕሪት እንታይ ኮፍ ይብል ኣሎ? مكتب ኢልካ። مكتب ኢልካ ጠጠው እንተ ኢልካ ድማ ስቲል ማዕና የብሉን። بكر ኮፍ ይብል ድሕሪ مكتب፣ مكتب እንታይ? እንተ ደኣ ድሕሪ مكتب ጥራይ ክትብል እንተ ደሊኻ ኣሊፍ ላም ክትውስኽ ኣለካ ኣብዚ። بكر يجلس خلف المكتب እንተ ኢልካ፣ ኣሊፍ ላም እንተ ጌርካ፣ المكتب ድሕሪ ኦፊስ ኮፍ ይብል ኣሎ እንተ ኢልካኒ፣ خلاص። ግን مكتب ኢልካ ከስረተን እንተ ሂብካ፣ ናይ ግድን ካልእ ሽም ክመጽእ ኣሎ ኣብዚ። مكتب እንታይ ዓይነት مكتب? مكتب። المكتب ተዝብል ኣሊፍ ላም ተዝኸውን፣ بكر يجلس خلف المكتب، خلاص، ፉል ስቶፕ። المكتب ኣሊፍ ላም እንተኾይኑ። ግን مكتب ኢልካ ኣሊፍ ላም እንተዘይገበርካ፣ እንታይ ዓይነት مكتب ኢልና ቅድሚ ሕጂ? ኣሊፍ ላም ኢልና ቅድሚ ሕጂ። ኣሊፍ ላም፣ ኣሊፍ ላም እንተ ደኣ ንሽም ኣትይዎ ማዕሪፋ እዩ። ማዕሪፋ ማለት ፍሉጥ። المكتب እንተ ኢልና፣ المكتب እንተ ኢልና ፍሉጥ مكتب፣ ኣነ ንስኻ እንፈልጦ፣ ድሕሪኡ ጠጠው ኢሉ፣ ድሕሪኡ ኮፍ ኢሉ ኣሎ። ال للتعريف. ال للتعريف። እቲ مكتب ሲ ንዓና ብሩህ እዩ። እቲ مكتب፣ እቲ ኦፊስ ንዛረበሉ ዘለና ንፈልጦ እዩ። ال للتعريف ኣይገበርና። በስ ከስረ፣ ነኪራ ኮይኑ፣ ዝኾነ مكتب ኮይኑ። ሕጂ ስለ ዘይበርሀ ነቲ مكتب ናይ ግድን ክትገልጸለይ ኣለካ እንታይ ዓይነት مكتب። ቢኮዝ ኣሊፍ ታዕሪፍ የብሉን። بكر يجلس خلف مكتب እንታይ ዓይነት مكتب? مكتب እንታይ ኢልካኒ ሕጂ? እንታይ ዓይነት مكتب ኢልካኒ? كبير. كبير እዎ። ሕጂ ገሊጽካለይ። بكر يجلس خلف مكتب كبير፣ ኣብቲ ትሕቲ ድሕሪት ናይቲ ዓብዪ ላይብረሪ ኮፍ ኢሉ ኣሎ ኢልካኒ፣ ወይ مكتب። ሕጂ ተረዲኡኒ ኣነ፣ مكتب كبير። ተዘይትህሉ መክተቢን ኢልካ ሶቕ ተትብል እንታይ መክተብ እሞ ኣይነገርካንን። ብዙሕ መክተብ ኣሎ ግን መክተቢን ከቢር ትብል። ወይ ድማ ከቢር እንተ ደኣ ክተምፅእ ዘይደለኻ እዚኣ ከስረቴን ኣልጊስካ ኣልመክተቢ ምበልካ። ኸላስ ድሕሪ እቲ ንሕና ንፈልጦ። ሕጂ እቲ ታዕሪፍ ኣብዚታት እዩ ዝጠቅም፣ ታዕሪፍን እቲ ነኪራ። غرباء، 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 غرباء ولغير الله لا نحني الجباه. غرباء وارتضينا شعارا للحياة. إن تسل عنا فإنا لا نبالي بالطغاة. نحن جند الله دوما، دربنا درب الأباء. كم تذاكرنا زمانا يوم كنا سعداء، في كتاب الله نتلوه صباحا ومساء. كم تذاكرنا.